ብጋሻ ውሕጅ ብምውሳዳ ተሳፈርታ ብምልኦም ከም ዝሞቱ ወኪል ኤሪና ሓቢሩ። በቲ ኸይዱ ሰበይቲ ቀቲሉ መይቱ፣ በቲ ኸይዱ ኣብ ባር ከይዱ፣ በቲ ኸይዱ ገለ ሓደ ኤርትራዊ ከይዱ ገለ ገለ። This is what you every day ኣብዚ ሜድያ ከምኡ እዩ ዝመጸካ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ሰብ መዝናነይና ደስ ዝብሎ ቪድዮታት እኒአው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገበርኩም ጀምሩ። ሓት እስኪ ንኽድ ላብዞም ቪድዮታት ክወስደኩም። እስኪ ሓት ከም መጀመሪት ቪድዮና ክትኾን ኣብ ዘላ ናይ ሓደ ኣቦና ምስ ጓሎም ኣብ መርዓ ሓንቲ ቪድዮ ኣላ፣ ንእሽተይ ሳዕሲት ነገር እያ። እስኪ ርኢናያ ንመለስ። ኣቦ። እስኪ ኣሕዋት ናይዞም ኣቦና ምስ ጓሎም እቲ ቪድዮ ከምቲ ዝሪአኹሞ እዩ ዝመስል። ብጣዕሚ ደስ ዝብል ማለት ኣቦ ኣብ መርዓ ጓሉ ኦር ኣብ መርዓ ወዱ ከምዚ ተረኺቡ ብሓደ ክስዕስዕ ተለዉ ምናምን ብጣዕሚ ደስ በሃሊ። መብዛሕትኡ ግዜ ከየመርዐ ወዱ ጓሉ ይሞቱ እዮም እና እዞም ዓበይቲ። ብቻ ሱታት ንእሽተይ ይድብር እዩ። ብቻ እስኪ ሓሳብ ተሃሊኩም ሓሳብኩም ከምኡ እናገለፅኩም ንቕፅል። እስኪ ናብ ተቐፃሊ ዘሎ ቪድዮና ኣሕዋት። እስኪ ኣብዚ እኒኦ ሓውና ዲና ንብሎ ሓፍትና ብቻ ኣይተረደአኒ እዚ ቪድዮ። እስኪ ርኢና ንመለስ። ኣሻቡ መስዩ ገና እንድዩ እቲ እዋን። ኣቱም ሰባት እንታይ ጓል ድያ? ፀጉራ ሜቢ ባንከር ገይራቶ ትኾን ትኽእል እያ፣ ግን ደ ታቱ እኒኦ፣ ዝኾነ ታቱ እኒኦ። ይእከል ዘለዎ ሕንቃቐን ፀወታ ከም ወላዲትኪ ወላዲት። ጓል ተኾይንኺ ጓል ጓል ክምሰሊ፣ ወዲ ተኾይንካ ግን ፐሬድ እያ ቀሪያትካ። እግዚኣብሔር ክህበካ እዩ። ኣብዚ ተበፂሕካ ምንም ንሱ ኣይኸለካ እዩ። ጸሎትካ እባ እንታይ እዩ? ወይ ጉድ፣ ሕሰብቲ ዋላ ሽኒ እያ። ብቻ እስኪ ሓሳብኩም ከምኡ ትግለጹ ንቐጽል እስኪ። እስኪ እዚ ከዓ መርዓ ሓያል ማይ ወቂዑ ጎርፊ ኮይኑ እዚ በቃ እዚ መርዓ እዚ ዳስ ማለት እዩ። እስኪ ንረኣዮ። ብረር ብረር ከዓ በለኒ፣ ብረር ብረር ከዓ በለኒ፣ ብረር ብረር ከዓ በለኒ፣ ከም ኣመሉ ሓይልወኒ። እዚኣ ከባድ እያ። ብረር ብረር ከዓ በለኒ፣ ከም ኣመሉ ሓይልወኒ፣ ከም ኣመሉ ሓይልወኒ። ደመረ ደመይ ደመይ ደመረ ደመይ ደመይ ደመረ ደመይ። ኧረ በስመ ኣብ፣ እዚኣ ከባድ፣ ካብዚኣ ትመሓረኒ ኣሕዋት። እሺ፣ ንቐጽል። ቻው፣ እሺ፣ ንጋነ ኢና ጎይታዋይ። ጓና ኣንጎውን። ክንራኸብ ኢና ኢላትካ ንጋነ። እዋ። እንታይ ኮይና ደኣ ጓና ንኸውን? ጓና ኾና እዩ፣ ጓና እዩ፣ ጓና ኣሕዋት ኢና። መን ጓና ኢሉ? ንጋነ ኢና ኢልክኒ። ንጋነ ኢና ማለት ንራኸብ ኢና። ንጋነ ኢና ማለት ንጋነ ኢና ማለት ክንራኸብ ኢና። ኦኬ፣ ንጓና ኢና፣ ንራኸብ ኢና ማለት። እወ፣ ንራኸብ ኢና። ኦኬ። ዴቭ ይጭነቕ ኣሎ፣ ብዙሕ ይዛረብ ኣሎ ብዛዕባኺ። ወይ ሰብ ብዙሕ፣ ዱንያ ገዲፋቶ ከይዳ ከምዚ ኮይኑ፣ ኣደታ ምሻዶ ሽጋራ ገለ ዶ ገለ ዶ ማለት ዋትኤቨር ብዘየገድስ ገለ ኮይኑ ኢነ ይበሃል ኣሎ። ሕጂ ብዛዕባ እዚ ጉዳይ እዚ ሲ ኣብርሃ ኣቢልኪ ነዚ ህዝብስ ሓንቲ መልእኽቲ ክትብሎ። ደስ ምበለ። እሺ። እንታይ እስከ ሚሊ ሓወይ፣ መጀመርያ እዚ ግዜ እዚ ናይ ዴቭ ነገር መጀመርያ ኣነ ክዛረበሉ ኣይደልን እየ። ሰምታይ እዚ ጉዳይ እዚ ካብ ዝዕጾ ዓመት ኮይኑ እዩ ናተይ። ኣይ ኖ፣ ግን ምሻሎ ሰብ ንዓኹ እውን ኣይጽቡቕን እዩ። ሕጂ ንሱ ኢሞሽናል ክኸውን ከሎ ዲነይ፣ ምሻሎ ትማል ትማል ሲ ካሊእ ነይሩ፣ ስኺ ናትኪ ህይወት ኢኺ ትመርሒ መጺኺ። ሶ ሕጂ ንስኺ ብኻልእ ዕላማ ዝመጻኺ፣ እንደ በቃ ኣብርህሎም ደሓን። ንዓኺ ትመስለኪ። ኣነ ዝገርመኒ እንታይ ድዩ? ንምንታይ እዩ ዳዊት ዝሰተዮ ሲ ኣነ ዝሰኽሮ ዘለኹ? እዚ እኮ እዩ ንዓይ ምርዳእ ዝኣብየኒ ዘሎ። ንሱ ዝሰተዮ ሲ ኣነ፣ ኣስተውዕሉ። ኣስተውዕሉ። ዳዊት ዝሰተዮስ ንሳ ዝሰኽሮ ኣሎ። ሶ ንሱ ደሓን ኣነ እገልጸልኩም እየ። ፅቡቅ ገይሩ። Thank you so much ዲና ሓፍተይ፣ ኣብርህሎም። ኣነ እዚኣ ሰብ እዚኣ ብዛዕባ እዚ ጉዳይ እዚ፣ እታ ሚሊ ሓዊ ዝኾነ ዘረባ ክዛረብ ኣይደልን እየ በቃ። እንሻላ። እዚ ከማን ኣነ ኮይነ ስለ ተኽብርኒ ስለ ዘለኺ ዛሬታ ዲና ሓፍተይ። እስኪ ኣሕዋት፣ ናይ ሚልና ዲያና ቪድዮ ከም ትሪእዎ ዘለኹም እዩ ዝመስል። መልሲ ከምቲ ትሪእዎ ዘለኹም እዩ። እስኪ ሓሳብ ተሃሊኩም ሓሳብኩም ኮመንት ገለፅኩም። ንቕፅል እስኪ ናብ ተቐፃሊ ዘሎ ቪድዮና። ዓመት ጌርና ኣለና፣ ካብ ሓንቲ ማለት ዓመት ጌርና ኣለና። ብዛዕባ ናታ ጉዳይ ምሳይ ክሳብዎ ይደሊ፣ ምሳይ ማች ክገብርዎ ይደሊ። ብዛዕባ ናተይ ጉዳይ ከዓ ምስኣ ማች ክገብርዎ ኣይደልን። ኦረዲ ሰናት ሒዘያ ወዲእና ኢና። ዓመት ኮይኑ ካብ ንፈላለ፣ ከም ኣሕዋት ተራዳዲእና ተፈላለና ኢና። ኣነ ሓንሳብ ዝተበለክዎ ሰብ ከም ብሓድሽ ከዘራርቦ ወይ ከዓ ምስኡ ክስሕር ከብል ናይ ሓሶት ስሓቅ ስለ ዘይደሊ፣ ምሽምሽ ክብል ስለ ዘይደሊ እምበር፣ ምስኣ ብሰላም ኩሉ ነገር ወዲእና ኢና። ንዓ ስድራ ኣለውዋ፣ ንዓ እውን ትጉህዩ ስድራ ኣለዉ። ስለዚ ንባዕልና ጉሂና ንስድራና ኣይዘጉዩና ማለት እዩ። ሰናይ ይቕረታ። ዝኾነ ነገር ናተይ ምስኣ እሳ ኦረዲ ዓዱ እውን ቀይረ። ኣጆኒ፣ ምሽ ሰብኣይ ዓዱ እውን ቀይረ። ስለዚ ድኽዋ ካልእ ቦታ ትምራሕ፣ ኣብ ዘለቶ ሰናይን ጽቡቕ ነገራትን ተስፋ ብሩህ መጻእን ይምነየላ። ዕድመን ጥዕናን ከዓ ምስ ይምነየላ። ኣብ ውሽጢ ዝኾነ ዓይነት ከምዘይብል ብዛዕባ ዝኾነ ዓይነት ናተይ ከዓ ምስኣ ኣይተስፋ። እስኪ ኣሕዋት፣ ዳዊት ዝሃቦ መልሲ እቲ ቪድዮ ከምቲ ዝሪኦኹም እዩ ዝመስል። ሓሳብ ተሃሊኩም እስኪ ሓሳብኩም ኮመንት ገለፅኩም። ንቕፅል እስኪ ናብ ተቐፃሊ ዘሎ ቪድዮና። ኣብዚ ከዓ እንተደሊኹም ውሰድዋ ኣይተፅሙና ይብሉ ኣሎ ሚኪ። ገና ዘይሓወየ በሰላ ኣሎ ልበይ፣ ባዕለየ ዝፈልጦ እቲ ዝኾነ ውሽጠይ፣ ክኢለዮ የበየ። ገና ዘይሓወየ በሰላ ኣሎ ልበይ፣ ባዕለየ ዝፈልጦ እቲ ዝኾነ ውሽጠይ፣ ክኢለዮ የበየ። ሚኪ። ክኢለዮ የበየ። ክኢለዮ የበየ። ክኢለዮ። እስኪ ኣሕዋት፣ ናይ ሚኪ ቪድዮ ከም ዝሪኦኹም እዩ ዝመስል። ንቐፅል እስኪ። ኣብዚ ከዓ ኣሕዋት፣ ኣሕ ኣንታ ዓሶ ይብል ኣሎ። ባድመና። ባድመ? ኣበይ ድዩ ባድመ? ኤርትራ ነው? ኤርትራ። ባድመ እንታይ ባሕሪ ድዩ? ዘሽትያ። ባድመ መሬት እዩ። መሬት እዩ፣ ምሳና ባእሶም ነሩ ባድመ ኢትዮጵያ ቀደም። ያ። ባሕሪ ይኮነ። መሬት እዩ። ጎልጎል መሬት፣ ጎልጎል መሬት። ደቂሱ ኣሎ። ጎልጎል መሬት። ሸላ ምስኪን። ኣብዚ ከዓ ኣብዚ ነለካ ሓይሉ ብሞተር ድዩ ዋላ እዩ ዘተንፍስ? ርግእ ኢልካ ንስኻ ከዓኒ ብከምዚ ዓውዓው ምባልካ ኣብዚ ሕማምካ ኣይትበጽሕ። ኖ፣ ኖ፣ ኣነ ጥዕና ኣለኒ፣ ሙሉእ የብለይን። ካብ ኣብዚ ጥዒ። እንታይ ከዛርብ ዘለኒ? ካብ ኣብዚ ጥዒ ኣነ። ካብ ኣብዚ ጥዒ። ጥዕና ገለ መለ ትርእይኒ ዘለኺ። ሰብ ረኣያ ኣብዚ ቲክቶክ ትውዕል ዘላ ረኣያ። ኣብዚ እዚ እንዳተዛረብካ ዋላ ሓንቲ ይስምዓካኒ። ዓይና ገለ መለ ጉድጓድ ኣትያ ገለ መለ ነብሳ ተጸሚቓ ገለ መለ በቃ ትሚላ። ዋዕ! እንታይ ዝብሎም? ራእይና ኣነ ይሓብጥ። ስራሕ ኣለኒ። ይሰርሕ እየ። ዮርዳ ዓይነ ተረድክ ስራሕ ኣሎ። ገለ ኣሎ። ቢዚ ኸውን እየ። ምግቢ ኸኒ ጥዑም ጥዑም ይበልዕ እየ። ነብሰይ ኣለ መለ በለ። ነብሰይ ፈቱ ኣነ። ከም ዝኾኑ ኣለዎም፣ እቶም ተግባራት ዝኾኑ። ተረዲእኪ? እዚ ዓይነ ካልእ ኣይኮነን። ኣነ ደሓነ። ሽላ። እዚ ስፒከር ገለ መለ ክዛረብ ከኒ፣ ከመይ፣ እንታይ ኢላትኪ እዛ ናይ ስፒከር? ሓሳብ። ጎረሮኻ ኣየሕመካን ድዩ? ወላ ሓንቲ፣ ወላ ሓንቲ። እንታይ ክዛረብ ዘለኺ? ንዓ ክሕዝ ከለኹ መቼ ዝሓብጥ ኣነ ሕጎስ። ሞራ ኬፍ ትብለኒ፣ ትህበኒ፣ ይገርመኪ። ዋው፣ ኣነ ብጣዕሚ እዩ ዝገርመኒ። እንታይ እዩ ጎረሮ ይሕሞ ዶ ኸውን ገለ ይብል። ያ፣ ሓጎስ ከኒ ተረዲእኪ ከምዚ ትርእይኒ ዘለኺ። ኣለይ መለይ ይብሎ ንሓጎስ ከኒ ተረዲእኪ ትርሓሰይ። ዋ፣ ትርሓሰይ ከኒ፣ እዛ ትርሓሰይ ትብል ከኒ። ትርሓሰይ ህይወተይ። ትርሓሰ ዋጋ እዩ፣ ዋጋ እዚኣ፣ ዋጋ ናይ ህይወት ናይ ምድሪ ዓለም እያ። ዋጋ እዚኣ ክብርቲ እያ ማን። እሺ፣ ኣብዚ ኸዓ እስኪ ናይ ሎግ ቢባ ቪድዮ ኣላ ርኢና ንምልስ። ሕጂ ሰዓት ኣብዚ ቀዳማይ ዓለም ኣብ ፍቕራዊ ዝምድናን ኣብ ሓዳርን ሕምብይሩ ዘእቱ ዘሎ ነገር እዚ ፋሚሊ ኢሹ ዝበሃል ነገር እዩ። ሳልሳይ ሲስተም። ሲስተም ናይቲ ዘለኹም ዓዲ ብግቡእ ምፍላጥ ኣገዳሲ እዩ። ምኽንያቱ ብጣዕሚ ሕልኽልኽ ከእትወልኩም እዩ ኣብ ህይወት። ተዘይኮይኑ መሲጠያ መሲጣትኒ፣ ሕብሪ ገጻ ስሒብኒ፣ እንታይ ዶስ ኣበይ ዶስ ቀላሚጦስ ፍረሚናጦስ ኢልካ እንተ ተቋሪንካ ብድሕሪ እዞም ሰለስተ ዝበልኩኹም ውትፍ ተሎምኻ ድዋዕ ዋዕ ኢኻ ትብል። ተወሳኺ ይኾነለይ ኢልካ ዝኣተኻዮ ምዃን እንተኣቢካ ድማ ጸጸግዕኻ ሒዝካ ሸተት ክትብል ከኣ ኖርማል ነገር እዩ። ምኽንያቱ ምፍላይ ብኣኻ ኣይተጀመረን። ጽፍርኻ እንተነዊሑሲ ኣጻብዕትካ ይሰዱ። እስኪ ኣሕዋት ናይ ሎግቢባ ቪድዮ ከም ዝሪአኹም ወይ ዝመስል እስኪ እዚ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ ርኢና ንመለስ ኣሕዋት። ንኡስ ዞባ ሓመልማሎ ምምሕዳር ከባቢ ዝሮን ብ3 ነሓሰ ሰዓት 7 ምሸት ብሩባ ሰራዋ ትሰግር ዝነበረት ኣምቡላንስ ብጋሻ ውሕጅ ብምውሳዳ ተሳፈርታ ብምልኦም ከም ዝሞቱ ወኪል ኤሪና ሓቢሮም። እታ ሰሌዳ ቁጽሪ ERGA 1399 ዝሰቐለት ኣምቡላንስ በቲ ጋሻ ውሕጅ ተወሲዳ ስለ ዝተገምጠለት መራሒ መኪና ዝርከቦም 11 ሰባት ህይወቶም ከም ዝሰኣኑ ካብ ፖሊስ ዞባ ዓንሰባ ዝተረኽበ ሓበሬታ ኣፍሊጡ። ሬሳታት ናይቶም ግዳያት ብምሉኡ ከም እተረኽበን ስነ ስርዓት ቀብሪ ከም እተፈጸመሉን እቲ ሓበሬታ ብተወሳኺ ኣረዲኦም። ሓላፊ ምክልኻል ገበን ካልኣይ መደበር ፖሊስ ከረን ኢብራሂም ኢድሪስ ንኤሪና ኣብ ዝሃቦ ሓበሬታ፣ ካብቶም ዝሞቱ እቶም ሸሞንተ ቤተሰብን መቕርብን ኮይኖም ንምብጻሕ ካብ ኣቑርደት ዝመጹ ምዃኖም ክፍለጥ ተኻኢሉ ኣሎ። ጠንቂ ናይቲ ሓደጋ ኣብ ምጽራይ ከም ዝርከብ ጠቒሱ ድማ፣ ኣብ ግዜ ክራማት ከይረጋገጽካ ናብ ውሕጅ ምእታው ከቢድ ሓደጋ ስለ ዘስዕብ፣ መራሕቲ ተሽከርከርቲ ጥንቃቐ ክገብሩ ተላብዮም። ሶ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።